ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ዜና ምስኹም ዝሓደላውን ኣቕራቢ ሽሻይ ገብረሃን ንሴ ንሎሚ ዕዱም ኣለኒ ዕዱመይ ፀሓፊ ከምኡውን ኣብ ሓደ ሚኒስትሪ ወይ ንስራውያን ዝበሃል ፖለቲካዊ ሰልፊ ሓላፊ ዝኾነ መርሃዊ ምሳይ ኣሎ ካብ ኒውዚላንድ ሎሚ ነካይዶ ብፍሉይ ማለት እዩ ኣብቲ እሱ ኣብ ዝቕርብ መዓልታት ዝፀሓፎ ኣብ ሆርን ቡሌቲን ዝብል ዌብሳይት ዝፀሓፎ ኣገዳሲ ፅሑፍ መፅሓፍ ክንብሎ ንኽእል ኣርቲክል ክንብሎ ንኽእል ብዛዕባ ኢና ክንዛረብ እሱ ክንዛረበሉ ዝደረኸና ምክንያት ኣብ ኤርትራን ኢትዮጵያን ብፍላይ ድማ ኣብ ኢትዮጵያ ኣተወኪሩ ሓደ መፅናዕታዊ ፅሑፍ ኣቕሪቡሎ ምስ 45 መራፂታት ወይ 34 መራፂታት ከዓ ኣብኡ ኣቐሚጡሎ ሕጂ ናብኡ ብዝርዝር ክንኣቱ ኢና ኣብሱ ኣብ ኣርእስቱ እንታይ ይብል ኤርትራን ኢትዮጵያን ኣብ መስቀላዊ መንገዲ ብፍላይ ድማ ኤርትራ ይብል ኣብ ናቱ ፅሑፍ ንፎሬን ፖሊሲ ወይ ንወፃኢ ጉዳያት ዳግም ክትሓስብሉ ዘለዋ ከም ዘለዋ ኢለ ስምር ዘሎ ኤርትራ ኢትዮጵያ ኣት ክሮስሮድ ሪቲንኪንግ ኤርትራስ ፎሬን ፖሊሲ ይብል ኣብቲ ርእስቲ ዝሃቦ ኣነ ብትግርኛ ብሓርፋፍ ከምኡ ተርጉመዮ ኣለኹ መርሃዊ መጀመርታ ስለቲ ደኺምካ ዝሰራሕካዮ ኣዝዩ ኣገዳሲ ፅሑፍ ኣመስግነካ እቲ ኣርእስቲ ወይ እቲ ፅሑፍ ክትፅሕፎ ዝደረኸካ ምክንያት ክትነግረኒ ኢኻ ቅድሚኡ ግን እቲ ዌብሳይት ንስኻ ዝመረፅካሉ ፓብሊሽ ክኸውን ዝመረፅካሉ ብኸመይ ኢኻ መሪፅካዮ ተበፃሕነቱ ከመይ እዩ ብዛዕባ እቲ ዌብሳይት ትቁርብ ንገረኒ ምክንያቱ ንገለ ሰባት ሓድሽ ክኸውን ስለ ዝኽእል እቲ ዌብሳይት ሰላም ሽሻይ ኣንለይ መጀመርያ ነዚ ዕድል ዝሃብካኒ ብዛዕባ እቲ ዌብሳይት እንተ ኮይኑ እቲ ትካል ሆርን ኢንተርናሽናል ኢንስቲትዩት ፎር ስትራቴጂክ ስታዲስ ዝብል እዚ ኣብቲ ቀርኒ ኣፍሪቃ ብፍላይ ዘሎ ከምቲ ስሙ ዘንፍቶ ማለት እዩ ኣብ ቀርኒ ኣፍሪቃ ዝግበር ኩሉ ፖለቲካዊ ምዕባለታት ናይ ወፃኢ ዝምድናታት ምስ ኩሉ ቁጠባ ገለ ዝተኣሳስር ብኣካዳሚያዊ ፅሑፋት ይኹን ከም ኣርቲክል ከዓ ከም ሓደ ኢሹ ገይሮም ከዓ ከክልተ ወርሓዊ የቕርቡ ከም ንፅል ኣርቲክላት ከዓ ክሰዱ ማለት እዩ ወይ ከዓ የንግዱ ብዙሓት ዝሳተፍዎን ዝፅሕፍሉን ቦታ እዩ ምስ ካልእ ብምውድዳር እዚ ካብቲ ይበልፅ እዩ ትብሎ ይክእልን ግን ሓደ ካብቲ ኣብ 2020 ምስለኒ ዘይተጋግየ ሓደ መበል 18 ካብ ሙሉእ ዓለም ዘሎ ናይ ቲንክ ታንክ ኦርጋናይዜሽንስ ከምዚ ዓይነት ማለት እዩ ኣይ መበል 18 ነይሩ ስለዚ ስደሓን ተበፅሓነት ወይ ካብቲ ከባቢ ተነባብነት ክህልዎ እዩ ማለት እዩ ብፍላይ ከዓ ኣብቲ ኬንያ እዩ እቲ ማእከሉ ነቲ ከባቢያዊ ናይ ዘሎ ውዑይ ዝኾነ ንጥፈታት ኣብቲ ከባቢና ከዓ ብዘንፀባርቕ እንተ ዳኺልካ ርኢኻ ኣብቲ ዌብሳይታቶም ኣብኡ ትሕዝቶ ትረኽቦ ኢኻ ማለት እዩ ስለዚ ደሓን እዩ ክብል ይኽእል እየ ነዚ ከዓ ኣብኡ ከዓ ምናልባት እቶም ዲፕሎማሰኛታት ጋዜጠኛታት ካልኦት ጉዱሳት ሰባት ወይ ካብ ትምህርቲ ዝግደሱ ከይተረፉ እውን ከም መወከሲ ክጥቀምሉ ዝኽእሉ ቦታ እውን እዩ ማለት እዩ እዚ ሓደ ካብቲ ብወገን ኤርትራውያን እውን ዘሕመ ወይ ከዓ ብዙሕ እቶም ምሁራት እቶም ፖለቲከኛታት ኣብቲ ዓለም ለኻዊ መድረኻት ናይ ምባል ናይ ምዝርጋሕ ብዙሕ ንጡፋት ኣይኮኑን ተባሂሉ ይግለፅ እዩ ብዙሕ ግዜ ንስኻ ሓደ ነዚ ነገር ክትምልስ ዘለካ ትመስል ወይ ከምኡ መሲሉ ንብሎ ንዓይ ሕጂ ክሳብ ሕጂ ረኺብካ ዘለካ ግብረ መልሲ ከመይ እዩ እቲ ግብረ መልሲ ከመይ ጌርካ ኢኻ ትረኽቦ ንስኻ ኣብኡ ብዝፅሕፍዎ ዲኻ ትረኽቦ ዋላስ ብሜል ንዓኻ ይረኽቡካ እዮም ክሳብ ሕጂ ከመይ ኣሎ እቲ ግብረ መልሲ እቲ ግብረ መልሲ መጀመርያ ካብቲ ምቕባሎም እዩ ዝጅምር ማለት እዩ እዚ ዝተቐበልዎ ነቲ ኣርቲክል ሽዑ ክተማዕብሎ በቲ ናዕኦም ዝምጥን ማለት እዩ ነቲ ብሎትእን ክኸውን ወይ ከዓ ከም ኣርቲክል ተራ ክሰዶ ካብኡ እዩ ዝጅምር ሕጂ እንተ ደኣ ተቐቢሎምካ ዘሎ ንገለ ሰባት ካ እንዳተወከስካ ገለ ትገብሮ እንዲኻ ሓሳባት ኣቐዲምካ እቲ ዕግበት ካብኡ እዩ ዝጅምር ማለት እዩ ድሒሩ ግን እቲ ካብ ሰባት ዝመፀ ርእቶታት ከምዚ ብቋንቋ እንግሊዝኛ ምዃኑ መቸም ዝተደረተ ክፋል ናይ ሕብረተሰብና እዩ ከንብቦ ማለት እዩ ግን እንተ ደኣ በቲ ክሳብ ሕጂ ረኺበ ዘለኹ ፅቡቕ እዩ ተባዕ እዩ ገለ እዮም ዝብሎ መብዛሕትኡ ግዜ እሞ ከዓ ከም ኣብ መጀመርያ ኣካዳሚክ ራይቲንግ ሕጂ ኮንኩን ፅሕፍ ዘለኹ ግን ሕጂ መጀመርያ ግዜ ዘሕትም ዘለኹ ምዃነ እዩ ማለት እዩ እቲ ርእስቲ ከዓ ተኣፋፊ ተተንካፊ ምናልባት እውን ገለ ሰባት ክቆጥዕ ዝኽእል ኮይኑ ግን ከዓስ ብትምህርታዊ
ስለዝኾነ ብስምዒት ኣይኮነን ዚ ኦፒኒየን ናይ ኦፒኒየን ፒስ ኣይኮነን ወይ ከዓ ርእቶ ኣይኮነን እዚ ትምህርታዊ መፅናዕቲ እዩ ነው በዚ ፅቡቕ ክሳብ ሕጂ ረኺበ ኣለኹ ማለት እዩ ኢሎም ዝደወሉለይ ገለ ኣለው ዘይተፀብቖምን ማለት እዩ ኤርትራውያን ካልኦት ከዓ ሪኦሞ ክህሉ ተስፋ ገብር ክህቡን ርእቶ ክህቡን ዘይክእሉ ክህሉ ክእሉ እዮም ብፍላይ ዝክቐጥዖም ዝኽእል ወይ ከዓ ዘይሰማምዑ ሰባት ምናልባት ከዓ ሕጂ እያ ወፅያ ዕለት 2 መይ ከዓ ወፅያ ገና ትግብረ መልሲ ብሕጂ ኢና ትመልሰ ግብሪ ብሕጂ ኢና ክንሪኦ ማለት እዩ ዝያዳ هو نحن نزعل نقبل لنا مهنيات كنت بصحنتنا ناب كله خزرجعن أبي يرترون تسمعنا كهلوان كم بالينا جي السون إذا تدميرو تي رئيتوا ويتجور ملسي أبقى الخوم كم زغل قمة علني اسكا نزيد صحف كنت صحف بزدر خوها خلطة 3 مهنيات نحر 4 ليل كاني إلى كا انتي تقرب لي مالت تايو تريجر وكان أخوين تايو كم حقيقي كان أخا زس بخمس ملكة أربع لني قالت بالكالو نتبس انتي خون غير معس نيرو هو ሓደ ብዛዕባ እዚ ርእሲ እዚ ሓድሽ ሕቶ ኣይኮነን ኣብ ርእስና ኩሉ ግዜ ማለት እዩ ካብ ዳርጋ ካብ ንውለድ ምሳና ዝፀንሐ እዩ እቲ ቅርፂ እዩ ዝሕዝ ሕጂ ኣካዳሚያዊ ስራሕ ትምህርቲ ገለ ምስ ጀመርካ ካብ ብኣካዳሚያዊ መንገዲ ክትፅሕፎ ግን ቀደም መይቢ ብግጥሚ ትፅሕፎ ነርካ ትኸውን ወይ ከዓ ብካልእ ትፅሕፎ ነርካ ትኸውን ሕጂ ግን ኣካዳሚያዊ መልክዕ ሕጂ ብልምዲ ኣነ እንታይ ኣለኒ ዝኾነ ዘለና ሓድሽ ሓሳብ ዝተፈለየ ሓሳብ ዝብሎ ብዝተፈላለየ ቅርፂ የፅሕፎ ብስነ ፅሕፋዊ ዓይነት ፅሕፎ ኖርማል ከም ናይ ኦፒኒየን ፒስ ፅሕፎ መብዛሕትኡ ካብ ኣካዳሚክ ራይቲንግ ፅሒፈ የቐምጦ እየ ማለት እዩ ሕጂ ገለ ካብቲ ትሚሉ ተቐሚጡ ፀንሐ ግዚኡ ኣኺሉ መዓልቲ ኣኺሉ ከስፋሓ ዝኽኣልኩ እየ መጀመርያ ከማን ከባቢ 2000 ወርድስ እያ ነራ ከማን ክሰዳ ከለኹ ማለት እዩ ምስ ተቐበልዋ እዮም በቲ ነቲ ናቶም ስታንዳርድ ምእንቲ ክበፅሕ ኢሎም ቢሎምኒ ማለት ሓደ ሕጂ ካብቲ ዝደረኸኒ እቲ ውሽጣዊ ማለት እቲ ናይ ኩሉ ትዕዝብቲ ክንመሃሮ ክንሪኦ ፀናሕና ነገራት ክንዕዘቦ ሓደ ነገር መዕለቢ ክህልዎ ክኽእል ኣለዎ ትብል ምክንያቱ ኩሉ ግዜ ዩጎዝላቪያ ኔክስት ዩጎዝላቪያ ኢትዮጵያ ገለ ይብል ሰብ ካበይ ካ ተበጊስካ እንተልካዮ ኣለዎም ከም ምሁራት ፍላይ ዘቕርቦ ማለት እዩ ግን መፍትሒ ከዓ ኮይኑ ኣይስማዓካን ማለት እዩ ንፍላይ ከዓ ከም ኤርትራዊ ኮንካ ማለት ካልእ እውን ኣብ ኤርትራ ወፃኢ ፖሊሲ ብዙሕ ኣይፀሓፍኒ የለን ከምዚ ውሱናት ሰባት ኤርትራውያን ወይ ከዓ ዘይ ኤርትራውያን መብዛሕትኡ ግዜ ከማ ዝፅሕፉ ብዛዕባ ኤርትራ ማለት እዩ ወይ ከዓ ኢትዮጵያ ከባቢ ነዚ እውን እቲ ጎደሎ እቲ ሃጓፍን ንክትምልኦ ትደሊ ካልእ ቻሌንጅ እውን ክትገብር ትደሊ ማለት እዩ ከምዚ ይኮነን ከምዚ ናትካ ርእቶ ዋሃቢ ኣነ ኣይሓፍርኒ ርእቶ ይምሃብ ሕጂ እዚ ቅርፂ ተሓዝየ ዝቕርቦ ዘለኹ ማለት እዩ እዚ ኢታት ክኸውን ክእል ካልእ እውን ከም ኣብ ኣካዳሚክ ራይቲንግ ማለት ኣብቲ ኣካዳሚያዊ ፅሑፋት ምሳይ ምስቲ ናይ ትምህርተይ ድሕሪ ሕጂ ክቕፅሎ ዝደሊ ዘለኹን ክሳተፎ ዝደሊ ዘለኹን ክምዕብል ይደልዮ ካብ ርእቶታት ናይ ሰባት ምስ መፀ ካብ ብዛዕባ እቲ ከባቢስ ነዊሕ ግዜ ብቐጥታን ብዘይቀጥታን ክፅንዕን ክርዳእን ፀኒሐ ወይ ክሳተፍ ፀኒሐ ክብል ክእል እየ ማለት እዩ ሕጂ ነዚ ዘለና ኣፍልጦ ከዓ ኣካዳሚያዊ ብምግባር ኣብ ስርሐይ ይኹን ኣብ ቀፃሊ ሂወተይ እውን ክጠቕመኒ እውን ንምባል እዩ ማለት እዩ ገለ ካብቲ ምክንያታት ጠቂሰልካ ክኸውን ተስፋ ገብር هو ጽቡቕ ጌርካ ኣለይ ብዝኾነ ሕጂ ናብ ትሕዝቶ ክንኣቱ ኢና እዚ ሓፈሻዊ መበገስኻን ንምንታይ ትመሪፅካዮ እቲ ዌብሳይት ነይሩ ናብ ትሕዝቶ ክንኣቱ ኢና ክልተ ሃገራት ከም መነፀሪ ኣቐሚጥካ ኣለኻ መነመኔተን ሃገራት ስለምንታይ ኢኻ ከምኡ ኣቐሚጥካን ዘለኻ ስለምንታይ ኢኻ ከም ኢትዮጵያ ሞር ተገዲስካ ኣላ ኣብ ሰዓት እዚ ማለት ኤርትራ ከም ኤርትራ እቲ ዘሎ ስርዓት ኣብ ግምት ከእትኻ በዚ ተረዳእኽዎ ዘሎ ስርዓት ኣብ ግምት ከእትኻ እቲ ሃገር ክትገብሮ ብዛዕባ ዘለዎ ኢኻ ተዛሪብካ እሞ ብዛዕባ እዚ ሕጂ ሰማዕቲ ካባኻ መተን ክሰምዕዎ ክልተ ሃገራት ከም መነፀሪ ኣቐሚጥካ ኣለኻ መነመኔተን ሃገራት ስለምንታይ መሪፅካየን እንታይ እዩ እቲ ናትካ ኣንባቢ እንታይ ክኸስብ ኢኻ ትደልዮ በዚ መረዳእታ እዚ هو كم إيرتراوي خوينا تراي كون صحفي كم صحفي خوينا كم أكاديمي صحفي خوينا صحفي جن كم إيرتراو خام خوينا مالتي حجي إيرترايل كهات الزارب إيرترايل كهات الصحف شارع تحزني خاب كم زوج داي مالتي زخونة نجار كتبلو الدلها خاب بتشوفتي خات تسنيو زلكا زخونة تبلو تاريخ خياب نفسه كف توصلنا مسمراتي ناي موكس له كابي خاب مصحفت خاب أرتكلات مصر مالتي حجي ስለምንታይ ኢትዮጵያ ተጠቂማ እንተልካኒ ኢትዮጵያ ምስ ኤርትራ ዘለዋ ናይ ነዊሕ ሕልኽላኽ ይኹን ዝምድና ይኹን ዘሎ ማለት ፅቡቕን ሕልኽላኽን ዝምድናታት ኣብ ግምት ብምእታው ንኢትዮጵያ ንኸይትወድቕ ኢልካ ዝግበር ብዙሕ ባጀታት ብዙሕ ገንዘብ ይወፅእ እዩ
በቃ ኣብቲ ፖሊሲ ብፍላይ ኣብተን ሓያላት ናይ ሃገራት ናይ ዓለም ማለት እዩ ካብ ዝሑል ኩናት ጀሚርካ ይኹን ምስ ኢትዮጵያ ፅቡቅ ዝምድና ቴሮሪዝም ንክንቃለስ ክብሉ በቲ ዝተረጋገአ ሰላማዊ ከባቢ ምእንቲ ክህሉ ብምባል ዋጋ ኢትዮጵያ ካልኦት ሃገራት ይኸፍልኦ ማለት እዩ ንኢትዮጵያ ከይትትንከፍ ክትብል ማለት እዩ እቲ ፖሊሲ ስለ ዘይቀይሩ እቲ ፖሊሲ እንተ ደኣ ሕጂ እንታይ እዩ ሓደ ካብቲ ዕላማ ኣብ ኢትዮጵያ ዘተኮርኩ ሓደ ኤርትራ ንባዕላ አንቀጽ 39 ትድግፍ ምዃና ሳፖርት ትገብሮ ምዃና ናይ ሓድነት ናይ ኢትዮጵያ ብዙሕ ግዜ ክትገልፅ ፀኒሓ ብላዕለዎት መራሕታ ይኹን ብግብሪ ይኹን ብመስዋእቲ ይኹን ብምክፍፋል ይኹን ኣብቲ ኩናታት ይኹን ብብዙሕ ሸነኻታ ክትሳተፍ ፀኒሓ ማለት እዩ ልክዕ ኣብቲ ምስቲ ናይ ምዕራባውያን ኣብ መጠረሻ ዝብል ሓሳብ ኢትዮጵያ ፋሕ ከይትብልሲ ክትሰማዕ ፀኒሓ ማለት እዩ እዚ ከግብራዊ ድዩ ዝብል እዩ ዝመፅእ ማለት እዩ ሕጂ ናብተን ሲናርዮ ከይኣቱ ምእንቲ ንድሕሪት ክምለሰልካ ተን ሃገራት ኣለዋ ዘወዳደርክዎን ማለት እዩ ዩጎዝላቪያን ቼኮስሎቫኪያን ማለት እዩ ዩጎዝላቪያ ኣብ 91 ክትፈናጨል ከላ መዓት ፀገማት ነይሩ መዓት ውግኣት ነይሩ ዝክሮ ትኾኒ ካብ ዜናታት ገለ ምናልባት ነይሩ ሕጂ ብዙሕ ፍንጫላት ብዙሕ ምፍሳስ ደም እዩ ነይሩ ክንደይ ዋጋ ክፊል እዩ ቼኮስሎቫኪያ ግን ንሳተን ክፍንጨላ ከለዋ ግን ቼክ ሪፐብሊክ ኤንድ ስሎቫኪያ ማለት እዩ ኣብ ክልተ ክምቀላ ከለዋ ግን ብሰላማዊ እየን ተመቃቂለን ምምቕቃልካ ተርፈካ ብሰላም ምምቕቃል ዝብል ሓደ ካብ ኣመራፅታት ፀኒሕና ንሪኦ ንኸውን ነዚ ኣብ ግምት ምእታው እሞ ኢትዮጵያ ከዓ ነቲ ዩጎዝላቪያ ዝነበረቶ ብቲ ግዜ እቲ ቅድሚኡ ዝነበረቶ ቅድመ ፍራሳ ዝነበረቶ ካብኡ ዝገድድ ምልክታት ኢኻ ትርኢ ሕጂ ኣብ ናይ ኢትዮጵያ ኣብቲ ግዜ እቲ ዝነበረ ናይ ዩጎዝላቪያ ድሒሩ ሽዑቲ ኩነታት ምስ ኮነ ዝያዳ ተረኣዩ እቲ ግጭት ምስ መፀ ማለት እዩ ኣብ ኢትዮጵያ ግን ኦልሬዲ እቲ ዩጎዝላቪያ ክትከውን ክትፋሕ ክትብል ከላ ምስ ጀመረት ዘሎ ምልክታት እዩ ዘሎ ሕጅስ ነዚ ኢትዮጵያ ምፍራስ ኢትዮጵያ ምቕፃል ኢትዮጵያ ገለነ ኤርትራ ኩሉ ግዜ ፀልዋ ስለ ዝኾነ ግድን ኢትዮጵያ ከዓ ዓባይ ሃገር እያ ቀሊል ጂኦፖለቲካዊ ሓይልን ወይ ከዓ ኣገዳስነት ዘለዎ ሃገር እውን ኣይኮነትን ተረዲኒ ሕጂ እቲ ኤርትራ ክትክተሎ ዝፀንሐት ኣብ ዝተፈላለየ ግዜ ገልፅካዮ ኣለካ ሽዑ መፍትሒ ከዓ ኣቐሚጥካ ኣለካ ሕጂቶም መፍትሒታት ብልክዕ ክሰርሑ ይኽእሉ እዮም ኢልካ ተኣምን ዶ እቶም ስናርዮታት ኣቐሚጥካዮም ዘለካ በባሓደ ነገረኒ እሞ ድሕር ዳ ኢትዮጵያ ሓያል ኮይና ሓደ መንግስቲ ዘለዋ እንድሕር ኮይና ዘለዎ ሳዕቤን ኣወንታን ኣሉታን ገሊፅካ ኣለካ ድሕር ዳ ኒቶም ኣብኡ ዘለዎ ክልላት ነንበርእሶም ክኢሎም ዘሎ ኣወንታን ኣሉታን ገሊፅካ ኣለካ ኣብዝታት ክንእቶ እዎ መጀመርያ ማለት እዚ ሕጂ ርእቶውን ኣይኮነን እዚ ከምዚ ዝበልካዊ መፅናዕታዊ ፅሑፍ እዩ እቲ ዘሎ ምርኣይ እዩ ሕጂ እዚ ስለ ዝኾነ ይተግበር ኣይተግበር ናተይ ስራሕ ብቐጥታ ኣይኮነን ምናልባት ፖለቲከኛ ኮይነ ብዛዕባኡ ካብኡ ብምርኳስ ርእቶ ክህብ ይኽእል ይኸውን ኣብዚ ግን ሕጂ ብዛዕባ እቲ ኣካዳሚያዊ ፅሑፍ መፂና ስለ ዘለና እዚ ንዓይ ፐርሰናል ኣይኮነን ንዝኾነ ሰብ ፐርሰናል ክኸውን እውን ኣይግብኦን ማለት እዩ እቲ መራፂታት ዘሎ ግን እንታይ ይጠቅም ከምዚ ዓይነት ከተቕርብ ከለካ ፖሊሲታት ከውፅኡ ከለዉ ፖለቲከኛታት ገለ ሓደ ካብቲ ኣብቲ ናይ ወፃዊ ዝምድናታት ብፍላይ ማለት እዩ ካበዮም ዝነቕሉ ሓደ ገለ ካብኣቶም ካብቲ ናይ ኣካዳሚያዊ ፅሑፋት እዩ ዝነቅል ወይ ከዓ ኣካዳሚያዊ መፅናዕትታት ይነቅል እዩ ማለት እዩ ሕጂ ኣብዚ እንታይ ዓይነት ኣበርክቶ ክህልዎ ክእል እዚ ሕጂ ኸዋላ ኣብዚ ኣብ ካልእ ግዜ ዳሕራይ ንድዐ ክንዛረበላ ወይ ትክፋ ንኽእል ንኸውን ሕጂ ብዛ ግዜ እዚኣ ዘለናያ ዝቕድም እዩ ተፃሒፉ ክሕተም እዩ ሕጂ ተሓቲሙ ግን ኣብዚ ዘለናያ ግዜ እውን ኤርትራ ናብ ገፃ ትኸይድ ኣላ ነቲ እቲ ዝግበር ዘሎ ለውጢ ይግመት ኣሎ ዶ ዝፅሑፍ እውን ክግምት ይኽእል እዩ ሰብ ኣንቢቡ ባላ እውን ማለት እዩ ናባክመፀካ እየ እቲ ፅሑፍ ኮርስ ቅድም ኢሉ ከም ዝተፃሕፈን ግዜ ዝወሰደ ምዃኑን ርዱእ ነገር እዩ ዓመት ክኸውን ይኽእል ወይ ልዕሊ ወይ ትሕቲ ክኸውን ይኽእል ብናተይ ግምት ማለት እዩ ክትነግረኒ ኢኻ ንስኻ ኣብዛ ሰዓት እዚኣ ግን እቲ ፅሑፍ ምስቲ ኣብ ባይታ ዘሎ ብገለ ሸነኹ ዝሰማዕ መስለኒ ንዓይ ኣይደኖ ንስኻ ከመይ ትሪኦ ኣለካ ክትነግረኒ ኢኻ እዎ ብርግፅ ምዚ ሕጂ ዘሎ ኤርትራ ሓደ ሽፍቲ ትገብር ከም ዘላ ይረአየካ ማለት እዩ ከይፀግዕ ከይሓስካ ብንፁር ምዝራብ እንተዳ ኮይኑ ኤርትራ ነተን ዓንቀፅ 39 ዘሎ ሸነኻት ረብሪባ ኢትዮጵያስ ሓደ ምዃና ይትኸውን እያ ትኽእል ዝብል ከምኡ ዓይነት ናሬሽን ተርእላ ማለት እዩ ቃል ብቓላ ኣይፀሓፈትን ኣይበለትን ኣላ ክሳብ ሕጂ ዓንቀፅ 39 ደርቢና ኣይበለት እቲ ኩሎም ሓበሬታታት ምልክታት ግን ናብ ገጾም ዝሕብሩኻ ማለት እዩ ስለዚ ሞስት ላይክሊ ኣብዚ ነዘና ዘለዋ ሲናርዮ ቁፅሪ 3
ዘላ ክትቅበል ተኽእሎውን ክህልዋይ ማለት እዩ ስለዚ I think ግብራዊ ምርጫ ስለ ዝኾነ ይመስለኒ ኣብ ኣተን ኢና ክንወድቕ ወይ ኣብዚኣ ክፀኒሕና ወይ ኣብቲኣ ክንወድቕ ናብቲኣ እቲ ናብተን ነጥብኻ ክምለስ እንተደኣ ደሊኻ ግን ናብተን ሲናሪዮታት ሕልፍ ሕልፍ ክንብለን أوا ሕጂ ኣብ ኣተን ኣብታ ቀዳመይቲ ሲናሪዮ ኢትዮጵያ ሓንቲ ማእከል ሓይሊ እንተደኣ ኮይና ሃልይዋ ማለት እዩ ሕጂ ሰለስተ እንተን ሲናርዮ እቲ ሓደ ምእኩልቲ ኢትዮጵያ ምእኩል መሪሕነት ዘለዋ ኢትዮጵያዊ ሓድነት ኢትዮጵያ ንበላ ማለት እዩ ካልኣይቲ ከዓ ፌደራላዊት ኢትዮጵያ ኮይና ሳልሳይ ከዓ እዚ ዝተገማምዐት ኢትዮጵያ ማለት እዩ ሕጂ ኣብቲ ሓድነታዊ እንብሎ ንኤርትራ ናቱ ስጋት ኣሎ ናቱ መክሰብ ክህልዎ ይኽእል ኸውን ሕጂ ኣብቲ እንታይ እቲ ፅልዋ ዘጋጥማ እንተኢልካ ኣብ ሓድነታዊ እንተዳ ንኣብነት ኣብዚ ብቐጥታ ይዕርዲ ዘይተገልፀ ክኸውን ይኽእል ግን በቲ ኣቐሚጥካ ኣለካ ፅቡቅ ሕጂ ብሓድነታዊ ዘይኮነ ንኣብነት ሓደ ስጡም መንግስቲ እንድሕር ኣሎ ኮይኑ ኣብ ኢትዮጵያ مثلا ቅርጦ ክብለልና ሓደ ስጡም መንግስቲ ኮይኑ ኣብ ኢትዮጵያ ንኤርትራ ኣወንታን ኣሉታን ኢልካ ዘርዚርካዮ ኣለካ ሰባት ኮርስ ከም ብጎ ክእሉ እዮም ኣብቲ ዌብሳይት ከይዶም ግን ክልተ ነገር ኣለና ንሕና እንደልዩ ኣብ ራድዮ ዘለና ሰባት ነቲ ዓይነ ስውር ዝኾነ ክንብብ ዘይክእል ሓደ ነቲ ዓብ ወላዲ ክንብብ ዘይክእል ክልተ ነቲ ዕድመ ኮይኑ ክንብብ ዘይክእል ከዓ ሰለስተ ማለት እዩ ብዘይክኡ ብካልእ ምክንያታት ክንብብ ዘይክእል ኣሎ ነዚኦም ረቑሒታት እዚኦም ኣብ ግምስሊ ንእቱ ብቃልና ክንብሎ ኣለና ማለት እዩ ስለዚ ተቀዳሚት ሕቶ መንግስታዊ ጽኑዕ ሓያል መንግስት እንተሎ ኮይኑ ኣብ ኢትዮጵያ ንኤርትራ ዘሎ ኣወንታን ኣሉታን ንምፃእ ኣራይ ኣብዚ ሕጂ እንታይ ኣሎ ጽኑዕ ክንብል ከለና ከመይ ንርኢ ከለና ምክንያቱ ነቶም ሰባት እውን ክንፅረሎም ምእንቲ ማለት እዩ ሓደ ከም ቅድሚ ሕጂ ኢትዮጵያ ዝነበረቶ ድሕረ ባይታ ክንርኢ ኣለና ካብ መነሊክ ኣትሒዙ ዝመስረታ ወይ ከዓ ቅርፂ ዘትሓዛ ኢትዮጵያ ማለት እዩ ድሕሪኡ ዝነበሩ ምእኩል ምምሕዳር ወይ ከዓ ሓድነታዊ ምምሕዳር እዮም ነይሮም ሶሪ ሃይለ ስላሴ ይኹን ደርጊ ይኹን ሕጂ እታ ካልእ ኣብ ድሕሪኣ ዝመፀት ፌደራላዊት እያ መፅያ ማለት እዩ ሕጂ ከዓ እዚ ናይ ኣበ ከዓ መደመር ብምባል እቲ ዝሓሰቦ ክቅልብሶ ይሓሲቡ ነይሩ ናብ ሓድነታዊ ክመፅእ መዲቡ ነይሩ እዚ ሕጂ እዚ ስለምንታይ ይጠቕመና እንተኢልና ሓድነታዊት ኢትዮጵያ ሲ እንታይ ትጠቕማ ንኤርትራ ኩሉ ግዜ እንታይ ስጋኣታት እያ ክትፈጥረላ ትኽእል ክንርዳእ ሕግዘና ማለት እዩ ሕጂ ካብቲ ተመክሮ ታሪካዊ ተመክሮ እንተደኣ ሪኢኻ ሓድነታዊት ኢትዮጵያ ኩሉ ግዜ ንኤርትራ ምስ ወረረት ብባሕራ ደልያ ማለት እዩ ካብ ሃይለ ስላሴ ጀሚርካ ምቁራን ፌደሬሽን ምፍራስ ደርጊ ገለ እንዳበልካ ትኸይድ ማለት እዩ እዚ ናይ ሕጂ ዘሎ ድሓን ዘካትዕ ክኸውን ይኽእል ንበሎ ድሓን ገና ሙሉእ ሓድነታዊ እውን ኣይኮነ ሓድነታዊ ሓሳብ ክህልዎ ይኽእል ክኸውን እምበር ኣብዚ ሕጂ እንታይ ኢና ኢልና ዘለና እቲ ናይ ሴኪሪቲ ሪስክ ኣሎ ማለት እዩ እንታይ ኢና ንብሎ ናይ ፀጥታ ስግኣት ኣሎ ፀጥታዊ ስግኣት ይፈጥረላ ይኽእል እዩ ንኤርትራ ምክንያቱ እዚ እንታይ ክሕድስ ይኽእል እዩ ነቲ ህርፋን ስልጣን ክሕድሶ ይኽእል እዩ ነቲ ህርፋን መጉባጥካ እዎ ነቲ እዎ ናይ ስልጣን ምዕባይ ዓቢኻ ነቲ ንክትጎብጥ ነቲ ኤርትራ ምምላስ ባሕሪ ምውናን ኤርትራ ክፋል ኤርትራ ኢትዮጵያ ምግባር ማለት ነዚ ሕጂ ክዕብይ ይኽእል እዩ ክሕድሶ ይኽእል እዩ ካልእ እውን ቁጠባዊ ፀቕጥታት ከምፅእ ይኽእል እዩ እዚ ቁጠባዊ ፀቕጥታት ንብል ሕጂ ንኣብነት ነቲ እዛ ኣዝያ ሓያል ዝኾነት ሃገር ሓያል ተማእከለ ስልጣን ዘለዋ ኢትዮጵያ ነቲ ከባቢያዊ ናይ ቁጠባዊ መንገድታት ንግድታትን ብምውናን ንኤርትራ ከም ከተዳኽሞ ትኽእል እያ እቲ ናይ ቁጠባዊ ነፃነታ ከተዳኽሞ ትኽእል እያ እዚ ካልእ ከዓ ዲፕሎማስያዊ ብድሆታት ኣሎ ማለት እዩ ሕጂ እዚ ምስ ካልኦት ዓለማት ምስተን ሓያላት ዝበሃላ ዓለማት ዝኾነት ሜይቢ ኣብቲ ግዜ እቲ ኤርትራ ምስኣት ዘይትሳነ ምስኣተን ደይትሳነ ሃገራት እንተደኣ ተሳሚዓ ኢትዮጵያ ንኤርትራ እንታይ ከጋጥማ ይኽእል እዩ ናይ ምግላል ከጋጥማ ይኽእል እዩ እዚ ዝብሎ ዘለኹ እዚ መብርሂ ማለት እዩ ኣነ ጥራይ ዝብሎ ዘለኹ ይኮነን ኩሉ ብንታሽ ምስተመርኮሰይ ካብ ሰነዳት ናይ ካልኦት እውን ዝተመርኮሰይ ማለት እዩ ኣብዚ ሕጂ ግን እንታይ ዓይነት ስትራቴጂያዊ ረብሓታት ወይ ከዓ ከትግምት ከተእትዎ ዘለዋ ኤርትራ እንታይ ክህልዋ ዝኽእል እንታይ ኢልና ሕጂ መጀመርያ ክትገብሮ ዘለዋ ናይ ምክልኻል ኣቃውማኣ ፀጥታን ከተሕይሎ ኣለዋ ነቲ መልሰ ግብሪ ነቲ ፅልዋታት ዝሕድር ማለት እዩ ካልእ ከዓ ምስ ከባቢያዊ ሓይለታት ወይ ከዓ ምስተና ሃገራውያን ውድባት ማለት እዩ ዲፕሎማስያዊ ምትሕብባር ክትገብርን ናይ ኢትዮጵያ ትገብሮ ምትሕብባር ከዓ ንናይ ኢትዮጵያ እቲ ናይ ዓብላልነት ማለት እዩ ክዳርጎ ክኽእል ኣሎ ማዕሪኡ ክኽእል ኣለዎ
ብተወሳኺ ኣብቲ መራኸቢ ንግዲ ናይ ኢትዮጵያ ዘሎ ትውክልቲ ንምንካይ ቁጠባዊ ፍልልይን ከባቢያዊ ሽርክነትን ቀዳምነት ክወሃቦ ኣለዎ ሕጂ ኣብ ኢትዮጵያ ብዙሕ ትውከል የብልካ ናብ ቁጠባ ማለት እዩ ብዝተኻእለ መጠን ዳይቨርሲፋይ ገለ ክትገብሮ ክትክእል ኣለካ ማለት እዩ ተረዲኒ ሕጂ ስኻሲ በቲ ዘንቦ ዘለኹ ቤት ነግረን ዘለኻ እቶም ሓደ መንግስቲ ሓያል መንግስቲ እንድሕር ኣሎ ኮይኑ ኣብ ኢትዮጵያ ዘለዎ ሓደጋታት ኣቐሚጥካ ኣለኻ ብወገን ኤርትራ ክትገብሮ ዘለዋ ንጥፈትካ ኣቐሚጥካ ኣለኻ ናይ ስትራቴጂክ ኮንሲደሬሽን ኢልካ ኣለኻ ማለት እቲ ኣብ ግምት ከኣቱ ዘለዎ ውጥናት ወይ ሜላታት ንበሎ እንድሕር ክትእርመን ትኽእል ኢኻ ንዕኡ ዝምልከትካ ኣብ ግምት እቲኻ ኣለኻ ማለት እዩ ኤርትራውን ክትከስበሉ ዘለዋ ወይ ኤርትራውን ክትጥቀመሉ ዘለዋ ሜላታት ማለት እዩ ቅፂልካ ብፌደሬሽን ዝቆመት ኢትዮጵያ ከዓ እንታይ ክትከውን ከም ትኽእል ንዓና ንኤርትራ ከዓ ኣቢልካ ኣለኻ ገሊፅካ ኣለኻ እሞ እሳ ከዓ እስከ ንርኣያ ከም ተቐዳሚት እዩ እታ ካልኣይቲ ከዓ እንታይ እያ ትብል ግዙፍ ከባቢያዊ ምምሕዳራዊ ነፃነት ዘለዎ ፌደሬሽን ኤርትራ ኢትዮጵያ ርኢ ሕጂ ግዙፍ ሓይሊ ነፃነት ዘለዎ ሕጂ ከምዚ ንኣብነት ትግራይ ትጠልቦ ዝፀንሐት ወይ ከዓ ካልኦት እውን ዝጠልብኦ ዝኾና ማለት እዩ ሕጂ እቲ ፌደራል መሰረት ብዝገበረ ኢና ንዛረብ ማለት እዩ እዚ ኣብ ካብቲ 27 ዓመት ዲ ብፌደራላዊ መንገዲ ዝተኸየደ ሕጂ እውን ይኽየድ ኣሎ ግን ንሱ ከም ዝተፈለየ ክፋል ጌርና ንርአዮ ኣብዚ ሕጂ እንታይ ክንርኢ ንኽእል ኢና ማለት እዩ ኣብቲ ማእከላይ መንግስቲ ከምቲ ስልጣኑ ውሱን እዩ ዝኸውን ሕጂ እዚ ውሱን እንተደኣ ኮይኑ እቲ ስግኣት ይውሕድ እዩ ሕጂ እዚ ከም ዲክታተራት ኮይኖም ነቲ ብምሉኡ ዞባዊ ምምሕዳር እናኾነ ከሎ ሬጂናል ሶሪ እዚ እንታይ ዝበሃል እዚ ፌደራሊዝም እንዳኾነ ከሎሲ ግን ዲክታተርስ እንተኮይኖም of course ዳርጋ ምእኩል ስልጣን ሓይሊ ዘለዎ ማለት እዩ ሕጂ እወ ሕጂ እንተደኣ ብሓቂ ብፌደራላዊ መንገዲ ከይድና ኢና ንዛረብ ዘለና ማለት እዩ ሕጂ እቲ ማእከላይ መንግስቲ ሓያል ስለ ዘይኮነ ኣብ ደለይ መዓልቲ ክወረካ ክብለካ ኣይክእልኒ ማለት እዩ እዚ ካልእ ከዓ ከባቢያዊ ዝምድናታት ሕጂ ምስ ምንታይ ዝምድና ክህልወካ ክእል ንኣብነት ምስ ክልተ ኣዊ ዝምድና ክትገብር ትኽእል ንኣብነት ሕጂ ምስ ትግራይ ይኹን ምስ ዓፋር ይኹን ምስ ኣምሓራ ይኹን ክልል ርእሱ ዝኸኣለ ዝምድና ክትገብር ትኽእል ኢኻ እዚ ሕጂ ገለ ሰብ ከመይ ጌርካ ከምኡ ግበር ከኣል ሃገር እንከሎ ገለ ይበሃል ኖ ኤርትራ ቅድሚ ሕጂ ምስ ባደን ኒውተንበርግ ትበሃል ክፋል ናይ ጀርመን እቲ ናይ ሰራየ ዝበሃል ክፍሊ ብምሕዳር ኣድሓኖም ምስ ባደን ኒውተንበርግ ትበሃል ስርክብ ነይርዎ ይሕግዙ ነይሮም ትምህርቲ ገለገለ ሕጂ ዝግበር እቲ ዝምድና ንምባል እዩ ካልእ ቁጠባዊ ተስፋታት ማለት እዩ ኣብዚ ከዓ ሕጂ እቲ ትሕቲ ቅርፃዊ ዝኾነ ትሕቲ ቅርፅን ናይ ንግድን ዝኾነ ስምዓት ብምግባር ማለት እዩ ምስተን ከባቢታት ዘለዋ ናይ ኤርትራ ቁጠባዊ ዓቕሚ ወይ ከዓ ተስፋታት ክትዕቢ ትኽእል ማለት እዩ ሕጂ እዚ ከም ተረዳእኒ ኣብ ክንዲ ምስ ሓንቲ ምስተዓባ ኢትዮጵያ ጥራሕ ዝኾነ ርክብ ምስ ዓፋር ክኸውን ክእል ምስ ትግራይ ክኸውን ክእል ምስ ኣምሓራ ክኸውን ክእል ቦካ ምስ ሱዳን ክኸውን ክእል ሕጂ ኤርትራ ተሰዶ ሰደድ ድሕር ዳ ጥዑ ሃልያ ተሰዶ ሰደድን ትረኽቦ ኣታወንሲ ምስ ሰለስተ ርእሰን ዝኸኣላ ክልላት ይኸውን ኣሎ ማለት እዩ እዚ ነትናታ ዓቤት እውን ሓጋዚ ይኸውን ኣሎ ትብለኒ ኣለኻ ማለት ከም ዝርዳእኒ ዘሎ እወ ሕጂ እቲ ስግኣታት ዘውሕዶ ዘሎ ምክንያቱ ንሱ እዩ ዝኸውን ዘሎ ማለት እዩ ምክንያቱ ነተን ከባቢያዊ ናተን ረብሓታት ስለ ዘለዎም ካብቲ ማእከላይ መንግስቲ ዝብለን ናተን ረብሓታት እውን ኣብ ግምት የእትየን ዝኸዳ ምክንያቱ ነፃነት እውን ኣለዎ ንሳተን ካልእ ሕጂ ኣብዚ እቲ ስትራቴጂያዊ ረቑሒታት ከዓ ንርኢና ማለት እዩ ኣብዚ ኤርትራ እንታይ ትገብር ዘለዋ ዲፕሎማስያውን ቁጠባውን ምትእስሳር ጌራ ማለት እዩ ወይ ከዓ ነዚ ንኸተደልድል እንተዳደልያ ምስተን ክልላት ዘለዋ ማለት እዩ ብንጥፈት ክትፀምድ ክትክእል ኣለዋ ኣክቲቭ ኤንጌጅመንት ክህሉ ክትፀምድ ምስ በልካኒ እታ ፅምዶ ትብል ቃል ኣብዚ ግዜ እዚ ተቃል ጥራሕ ባዕላ ብዙሓት ዘራዊት ኮይናላ ደገፍታን ተቃወምታን መፂኦም ኣለዉ እስኻ ከዓ በቲ ዝገበርካ መፅናዕቲ ከዓኒ ንኤርትራ ዘረብሕ ካልኣይ ኣማራፂ እንድሕር ዳ ኢትዮጵያ ብፌደሬሽን ትቕፅል ኮይና እንድሕር ዳ ሓያላት ክልላት ከዓ ህሊናኣ ኮይነንሲ ኤርትራ ክትረብሓሉ ትኽእል መንገዲ ኢልካ ብመፅናዕቲ ኢኻ ትቐርብ ዘለኻ ኣጋጣሚ ኮይኑ እስኻ ኣብ ኒውዚላንድ ኮንካ ብመፅናዕቲ ስራሕ ሰሪሕካ ኣለኻ ወይ እዚ ውፅኢት ረኺብካ ኣለኻ ንዛረበሉ ለና ብወገን ኤርትራ ከዓ እዚ እዩ ዝበሃል ዘሎ ሕጂ ንዑ ዝቃወሙ እውን ኣለዉ ከመይ ጌራ ኤርትራ ምስ ትግራይ ፅምዶ ትገብር ምስ ዓፋር ድዩ ኦፍኮርስ ኣይረኣና ምስ ዓፋር ግን ምስ ትግራይ ፅምዶ ትገብር ኣላ ዝብል ተቃውሞ ከዓ ይመፅእ ኣሎ ሕጂ እንድሕር ተኻኢሉ ንእግረ መንገድካ ዝሳሸፈፍ እንተበልካያ ፅቡቅ እዩ ኢለ ይሓስብ ተቓልካ በምፅኻያ
هو حجتنا استراتيجيك انتاشم كونسيدريشن وداين مو خلو بلا مسأل جيبه حجي ابزن تاخد تقبري كال زلوا مالتي بتي اكابابياو زخونه تكالات غيرا خان تاي تقام كتقلالوا ناي حق فدرالነት كم زهلو ربحاتات ايرشا بزطقم منقد مالتي تقبرو كتقلالوا اتي معباله تحت قرصقا اب ايرشا مستن زمعبلا زلوا متأثر كتوكر خلالو نابنت حجي عفار كترات معبل زيادة بلا مور طقم انت دي كامس عفار زيادة زمدنا تقبر تقلال لك مستن زيادة خمات رأي يكون كان زمدنا تقبر مالتي حجي أفتاد صمدو تبل زربا I think احنا كوا ربيبنا لينا نيرنا مثلا حجي قاطعهم تم ميديا زرخوا سلزارو بزلو ينبر بزح صمدو تحت تقبري في لعب دم بتقاومه تقال سيسانيحا انت هنا قلت انجيجمنت تبل يا تقال يا نو ያ من صمدو يا نسا حجي زخونا قلنا ابز صمدو زي ሓንቲ ሃገር ኤርትራ ምስ ኢትዮጵያ ክትገብር ምስ ትግራይ ክትገብር ትኽእል ዶ እንተኢልና ሓደ እንታይ ኮይኑ ዘይከኣል እዩ ምክንያቱ ከምዚ ክንብሎ ፀናሕና እንተ ደኣ ፈደራላዊ መንግስቲ ሃልዩ ከምኡ ክግበር ከኣል እዩ ኣብዚ ግዜ እዚ ዘሎ ግን ንቡር ድዩ ዘሎ ንቡር ፈደራላዊ መንገዲ ድዩ ዘሎ ገለ እንተኢልካ ኣይኮነን ስለዚ ኣይ ቲንክ እዚ ናይ ምርጫ ናይቶም ገበርቲ ኢኻ ትገድፎ ትኽእል እምበር ቁንዑን ዘይቁንዑን እውን ክትብሎስ ኣይትኽእልኒ ኢኻ ግን ሓደ ብወግዒ እውን ፅምዶ ተባሂሉ ብዘይካ ብፖለቲካዊ ትንተና ክንዛረብ ተኮይንና ክዛረብ ከምኡ ክብል ብሓቂ እንተመፂኻ ግን ጭቡጥ ዝኾነ ፅምዶ የለን ማለት እዩ እቲ እዎ ሙኻበይ ዳኣይ መፅኡ ተቃልስ መን ኢኸ ዝብሎ ዘሎ እዚ ተዘይፈትወሉ እኮ ኣይምበሎን ምባል ኣካዳሚያዊ እውን ኣይኮነን ማለት እዩ ግን ናበይ ኣንፈቱ ይኸይድ ኣሎ ግን ክንበብ እንተዳ ኮይኑ ያ ኢንጌጅ ምግባር ምሰን ኣብዚ ዘለዋ ኣብቲ ፅሑፍ ዘለዋ ምስ ዓፋር ምስ ኣምሓራ ምስ ገለስ ምስ ትግራይ ዝብል ጋዋሕ ርአ ለንቅነ ከማን ልክዕ ቃል በቃሉ ማለት እዩ ኣደናው ኣጋጣሚ ክኸውን ዝኽእል ዝብል ተስፋ ኣለኒ እምበረ ቅድሚኦም ተሳሒዙ ተረድኒ ሕጂ እቲ ነጥቢ ማለት ብወገን ኤርትራ ኣብ ውሽጢ ኤርትራ ክንጥምት ከዓ ግድነት እዩ ግድን ኣይኮነን እቲ ብወገን ኤርትራ ንደገ ጥራሕ ዝጠመተ ፅምዶ ፅቡቅ እዩ ክንብል ከለና ኤርትራ ካብ ውሽጣ ነብሰኸ ፅምቲ ድያ ዝተፀምደ ህዝቢ ድዩ ዝተፀምደ መንእሰይ ድዩ ንባዕሉ ተፀማሚዱ ሲ ዝሓሸ ሂወት ክነብር ተፈቂዱሉ ድዩ ዝብልካ ቀዳማይ ሕቶ ክንሓትት ይግበአና እዩ እስኻ ንደገ ዝምልከት ፅሑፍ ስለ ዝፀሓፍካ ወይ መፅናዕታዊ ፅሑፍ ስለዝኾነ ንውሽጢ ኤርትራ ኣይኮንካን ኣተኩሮ ጌርካሉ ዘለካ ግን እቲ ዝበሃል ዘሎ ሕጂ ፖለቲካዊ ቋንቋ ናይ ፅምዶ ስለምንታይ ውሽጢ ኤርትራ ከ ኣተኩሮ ዘይገብር ስለምንታይ መሰላት ናይ ዜጋታት ዘይሕሉ እታ ሃገር ዝብል ሕቶ መሰረታዊ ሕቶ ክንሓትት ኣለና ኢለ እዩ ዝሓስብ ኣብ ርእሲ ኤርትራ ምስ ካልኦት ናይ ግዳም ሃገራት ወይ ክልላት ከስቦ ዝግበኣ ውሽጣ ከ እታ ክትኮን ኣለዋ ዝብል ከዓ መሰረታዊ ሕቶ እዩ ኢለ ይኣምን እሞ ድሕሪ ትብሎ ነገር ኣሎ ኮይኑ ዝክሰምዓካ ዘይኮይኑ ናብታ ሳልሰይቲ ሲኔራ ክንከይድ اوكي هو مالته كابتي بوليتيكاو زخونه رئيته يندي حق فتن زلخو حج مالتي مزيار صحيح يخيب لنا انا يلقاو سمعيتات كيكون تيغبو زخونه هاجر مچم مزيغاتات يا مجمريا تصمد زغبا هغدف كندي استبعس يبعس مس دنب تقاومو كندي صل يبعس كندي امونغو تግራይና امونغو ኤርትራን ዘሎ بأس زلوا يمثلن مالتي تزعبت بأسو probably بقيت مس أب تحقق استجبره مالتي زباقون باركولو سلزم نبرة مالتي هجدف كأخم هجدف تيلنا جن مدام بتقاوموس كندت يا خمان يكونن جن مس مدام بتقاومو خصم مدرينا عين فلتن بزي كاتهم بولنتهم أو جوين زجبرو مالتي سلزم حجت ፅምዶ ንኤርትራውያን ምሳይ ምስ ካልኦት ፖለቲካ ዝሳተፉ ኣብ ኣስመራ ይኸውን ነይርዎ ማለት እዩ ከምቲ ግቡእ ኣብ ንቡር ዝኾነ ሕብረተሰብ ማለት እዩ እዚ ግን ኣይኮነን ዝድለ ዘሎ እቲ ሬጂናል ዝኾነ ፖለቲክስ እዩ ዝያዳ ኣድሂብካ ነቲ ውሽጣዊ ዘሎ ውሽጢ ኤርትራ ፖለቲካ ምንቅስቃስ ይኹን ንጥፈታት ኢንጌጅመንት ክህሉ ኣብ ዝቐረባ ዝህልውን ኣይመስለንን ማለት እዩ እቲ ከምኡ ዓይነት ኣንፈት ዘለዎም ኣይመስለንን ተረዲእካ ፅቡቅ ናበይ ክንከይድና ሕጂ ኣብታ ካልአይቲ እንዲና ዘለና እቲ ስኔሮ ተቐሚጥካ ኣለኻ ድሕሪኡ ሰለስተ ነጥብካ ቀሚጥካ ኣለኻ እቲ ንድሕነት ዝምልከት ንኣልያንስ ዝምልከት ንኢኮኖሚ ዝምልከት ዘን ዘርዝረና ሞኒ ድሓር ናብቲ ኤርትራ ምስን ተኪፍና ኢና ንብለን ፀኒሕና ኢና መስለኒ እቲ ቁጠባዊ ተስፋታት እቲ ሬጂናል ሪስክስ ኣልያንስ ክንብል ፀኒሕና ኢና እቲ ብንጥፈት ክፅመድ ኣለዎ ዝብል እውን ኣብቲ ስትራቴጂ ኮንሲደሬሽን ናታ እዩ ተኸላይቲ ሕጂ እታ ሳልሰይቲ እንተኸይድና ግን ሕጂ እቲ በብቁሩብ በብቀሰይ እንዳበልካ ምብታን
مالتي نابت كالات غير كاسي قصي كم تي تشيكوسلوفاكيا زبلنايو قصي غير كا تان أكون بهاوخ بقل زخون مالتي زخا حجي انتاي كفتر خل انتاي لنا حجي انتاي تصلوا فترة خل جو بوليتيكاوي لوط خمسي مالتي أبتي خبابي زحجي مبتان إثيوبيا مالت نت بوليتيكاو قامت أبتي قرن أفريقيا كم بحدش قيرو كم تي ممصانا إيرترا ويكا أفلوطو محبنا إيرترا زغيرو نايدوب السودان زغيرو مالتي أبزي كغاير ني إيرترا كا مستن زمعبلا منغستات تم كابتن ዝፍጠራ مالتي استراتيجياዊ ኪዳን ንኽትምስርት ኣጋጣሚ ከፍተላ ሕጂ ክንዲ ብሕጓ ዋላ እኳ ግቡእ እኳ ንርክብ እንተኾነ ብሕጓ በቲ ፌደራላዊ ሸነኽ ትራኸብ ብወግዒ ምስ ዓፋር እንተ ደኣ ሃገር ኮይና ወይ ከዓ ወርኤቨር ሓንቲ ሃገር ተቂሞም ሰለስቲኦም ዓፋርን ኣምሓራን ወርኤቨር ሕጂ ንሳቶም ርክብ ክትገብር ትኽእል ማለት እዩ እቲ ካልኣይ ከዓ እቲ ፀጥታዊ ብድሆ ኣሎ ማለት እዩ ሕጂ ብጎነፅ ምፍልላይ ንነዊሕ እዋን ግጭትን ኣብ ዶብ ዘይምርጋእን ከምፅእ ይኽእል እዩ እዚ ሕጂ ምብትታን ኢና ኢልና ዘለና ኣብቲ ከምፅኦ ዝኽእል ሳዕቤናት ማለት እዩ ተዳ ብጎነፅ ኮይኑ ኩሉ ግዜ ስደተኛት በጨቅ ክብሉኻዮም ብዙሕ ናይ ውግእ ሳዕቤናት ከምፃልካ እዩ ኩሉ ግዜ ፀጥታኻ ኣብ ምሕላው ሃገር ከድህብ እዩ ማለት እዩ ካልእ እውን ኤርትራን ማእከላዊ መንግስቲ ኢትዮጵያ ዕሽሽ ብምባል ማለት እዩ ምስቶም ሓደስቲ መንግስታት ቀጥታዊ ውዕላት ንግዲ ክትምስርት ትኽእል እያ ማለት እዩ እዚ ሕጂ ኣብቲ ዝግበር ምፍንጫላት ከም ከይተፈንጨለት ከለኹማ ነቲ ዕድላት ከም ዘሎ ክንገልፅ ፀኒሕና ኢና ማለት እዩ ሕጂ ኣብቲ እቲ ስትራቴጂያዊ ረቑሒታት ወይ ከዓ ኣብ ግምት ክኣቱ ዘለዎም ነገራት እንተኮይኖም ከዓ ኤርትራ እተወደበ ሰላማዊ ምስግጋርን ክትጣበቕን ፅኑዕ መንግስታዊ ሰራርሓ ንምቕልጣፍ ዲፕሎማስያዊ ፃዕርታት ክትድግፍ ኣለዋ ማለት እዩ ሕጂ ንምንታይ ክትብል ኣለዋ ሓደ ዝተወደበ ሰላማዊ ምስግጋር ንዕኡ ክትጣበቕ ክትክእል ኣለዋ ምክንያቱ ኩናት ዝኸውን ታች ዘይኮነ ፋሕፋሕ ዝበለ ዝተበታተነ ገለ ኸውን የብሉን ሓንቲ ከባቢ ክትእከብ ከላ ክትፍለ ከላ ወይ ሃገር ክትኮን ከላ ትፈናጨል ዓይነት ክትከውን እውን የብላን ማለት እዩ ካልእ እውን ኣብ ዶባት ኤርትራ ግጭት ምንቲ ከይጋጥም ማለት እዩ ወተሃደራዊ ሸነኽ ድልውቲ ክትከውን ኣለዋ بريد كل زي دلوته تكون الله مالتي زباو تكالات مدلدال مالتي أبتن حدث الناس أزخونا حجرات إيران متحبار كم زهلو كجبر يخيلي جي نتي زباوي تكالات انت عدد الكاي مالتي regional institutions مالتي أبتن حدث الناس أزخونا حجرات بتاج مونغون مالتي مس إيران زلوا زملنا صبوا متحبار كتجبر كتفتر تخيلها مالتي جزء opportunity ونالله مالتي زين انتن سلسته سيناريو زلوا مالتي بصمو بمبال إيرترا كابزن سلسته سيناريو ناي مودا إثيوبيا كم أب قمت بمقتاو أما في على زي ترفع كاب جماعة إثيوبيا ملحم ودقان زي ترفع كاب بقيت عن تودق تم حدره مثل لا وكم بتتان مالتي غيركا مانجد زخونه مالتي مانج ديس انتجريشن غير كاغر مالتي مقبال يحيش تيز اماراتنا او غص خيد كم زلو وايت بوليسي نانفتح مالتي مصنعتي ترديني ابزي بمجرشا وغن امريكا خا تراخلوا خمس خل طقس كالخا حجي انت تراخلوا اي وتنسخا تتقصو زلخا وي ديليو زلخا وي مصنعت خمس زلخا كايو انت تراخ تصوتات تبل هو حجي أمريكا كم تنولز أنا إحنا سنتفيان نورنا بزح وصايتات يا بليونس أوف بليونس يا توز أبناء إثيوبيا قداي إثيوبيا أنا خيت فرس كتبل مالتي بزح إنترست اللي إثيوبيا of course أبتي كباب خاب في لايكا أبزناي ناي تجراي كيناس دنبر انتراري نايو عمر رجوع ويكاب حدا درجان مبصحو عبترا استطاعت هاجر ونيا مالتي حج زي أقدر سنة زناي النسات أقدر سازلو كم تزبلنايو هاجرات فح ولا خلوان عا نتصطع نتخبابي من رجع تنكف سلزخ إلي نتي النساء تقال صوت العالم لخاوي ناي تصطع أخباريت كوينا خلنا نجبرش برا كلا خلوا اللي تبللو من قدي عدلات ماليسو جاه كبليم انت عنيا إثيوبيا فح إلى مالتي حج نزين نختبل إثيوبيا انت هتجبري أمريكا انت هتجبري زلوا بيستقى على متن ناب
ሓንቲ ስጥምቲ ኢትዮጵያ ክትህልያ ትሰርሕ ፀኒሓ ኣብዚ ግን እንታይ ናተይ ዘሎ ማለት እዩ ክንደይ ቢልዮን እስከፊልካ ብዋጋ ምንታይ ከዓ ይኸውን ኣሎ ብዋጋተን ካልኦት ሃገራት ከባቢታት ይኸውን ኣሎ ብዋጋቱ ውሽጢ ዘሎ ህዝቢ ይኸውን ኣሎ ስለዚ እንተ ደኣ እቲ ናፅነት ዝደሊ ህዝቢ ከም በዓል ትግራይ ድዩ ከም ካልእ ድዩ ገለ ኣነ ይመርፀሉ እየ ህዝቢ በዓሉ እዩ ዝመርፅ እንተ ደኣ በቲ ሕጋዊ መንገዲካ ክጥቀም ክእል እዩ ኦልሬዲ ኣብቲ ኮንስቲቱሽን ናቱ ኣለዎ ናይ መፍለይ ዓንቀፅ ማለት እዩ ነዚ ተጠቂማ ኣሜሪካ እንተ ደኣ ነቲ ሓሳባት ካብቲ ካብ ዩጎዝላቪያ ከይትኸውን ኢላ ትገብሮ ፃዕርታት እሞ ካብ ዩጎዝላቪያ ምዃና ሓቂ እንዳኾነ ዝኸይድ ዘሎ ናበይ ገፃ ተኸይዳ ቀልጢፋ ሽፍት እንተገይራ ናብቲ ቸኮስሎቫኪያ ንክትከውን ኢላ እንታይ ሓሲባ ባጀታ ብከምኡ ደረጃ ዝኸውን ፀቕጣ ብከምኡ ደረጃ ዝኸውን ንዕኡ ንክትብል ካልእ ስርዓታት መንገድታት ኣብ ምቋም ነተን ካልኦት ሃገራት ኣብ ከባቢ በዓል ኤርትራ ድን ሱዳን ድን ወርኤቨር ሱዳን ከባቢ ሕጂ ተረጋጋእትን ግን ሓፈሻዊ ናይ ዞባ ዘለዉ ኣፍሪካን ዩኒየን ብምስታፍ ዓቃብ ሰላም ከመይ ገይሮም ከም ዘብሉ ናተን ምዕባለታት ከመይ ገይሮም ክቅፅላ ቁጠባዊ ሸነኻተን ነታይ መብፃዕታት እዮም ክገብሩለን ኣብዚ ሕጂ ኦልሬዲ ተራ ክፃወቱ ይኽእሉ እዮም ማለት እዩ ሰላማዊ ዝኾነ ምርጫ ናይ ምፍልላይ ክካየድ እንተኮይኑ ከውሕስዎ ይኽእሉ እዮም ከምቲ ንሕና ካብ ኢትዮጵያ ረፈረንደም 93 ዝተገብረ ማለት እዩ ዩኤን ኢንቮልቭድ ምእንቲ ክኸውን እውን ክገብሩ ይኽእሉ እዮም ሕጂ እንተ ምርጫ ዘሎ ኣሜሪካ ወይ ከምዛ ዘላታ ክትቅፅል ንዘይ ትቀውም ኢትዮጵያ ወይ ከዓ ምልክታታ ከምኡ ዘሎ ማለት እዩ ወይ ከዓ ቀይራ ሂወት ሰባት ኣብ ምድሓንን መሰል ናይ ሰባት ኣብ ምኽባርን ብምድጋፍ ማለት በትንሳ ኩሉ ግዜ ቻምፒዮን ትብሎ ማለት እዩ መሰረሰ ውሳነ ማለት እዩ ብከምኡ ብምባል ናብ ፖሊሲኣ ንክትቅይር እዩ ዘተባብዕ ማለት እዩ ፅቡቅ ካብዚ ቀፂለ ቁሩብ ፖለቲካዊ መረዳእትካ ዝተሓወሶ ሕቶታት እያ ክቅርበልካ ከፍትን ኣብቲ ፅሑፍ ኤርትራ እንዳበልካ ክትጠቅስ ኩሉ ብዛዕባ ኤርትራ ክትዛረብ ከለካ ግን ኤርትራ ከዓ ኣብ ትሕቲ እቲ ዲክታተር ምዃኑ ጉልባቡ ዝቐልዐ መንግስቲ እያ ትመሓደር ዘላ ሕጂ እዚ ተግባራውነቱ ከመይ እዩ ንዓኻ ዝረኣየካ እዚ ሓደ ሕቶ ኣሎ ካልኣይ ሕቶ ብወገን ኢትዮጵያ ከዓ ክረአ ከሎ እዚ ፅሑፍ እዚ ወይ እዚ መፅናዕታዊ ፅሑፍ እዚ ኢትዮጵያ ክትፈርስ የብላን ዝብሉ ኢትዮጵያውያን ኣለዉ ሕጂ እዚ ከመይ ትሪኦ ንስኻ ተግባራውነቱ በቲ ይኹን በቲ ከመይ ተንበለካ ንስኻ ንኤርትራ ኣብ ትሕቲ እቲ ሕጂ ዘሎ ስርዓት መቓን እቲኻ ክትገልፃ ኣይረኣኹን እሞ ከመይ እዩ እዚ መጀመርያ ማለት እንታይ ክርኢ ኣለና ክብል ደሊ ሓደ እንታይ እቲ ድሌቶም እቶም ሕብረተሰባት ንባዕሉ ኣነ ዘምፃእኮ ድሌታት ኣይኮነን ኣብ ኢትዮጵያ ክምዕብል ዝፀንሐ ድሌታት ኣሎ እዚ ድሌታት እዚ ንኣብነት ትግራይ ንበል ንምእኩል ዝኾነ ምሕዳር ክትፃባእ እያ ፀኒሓ ነዊሕ ግዜ ማለት እዩ እንተኣ ሰውዒልናሉ ተሪእና ካብ ቃልሲ ትሒዞም ማለት እዩ ናይ ምግንፃል መንፈስ ዝነበሮ እዩ ዝቃልሶም ማለት እዩ ካብ መጀመርያ ካልእ እውን ናይ ኤርትራ ምግንፃል እውን ዝሓገዘት እያ ማለት እዩ በቲ ናቶ መረዳድዒ ዘርገሩ ብሓፈሻዊ ዘራርባ ኣብቲ ኤትኒክ ፌደራሊዝም እውን ክሰርሕ ዘገደዳ ስለምንታይ እዩ ስለምንታይ ሓድነታዊ ደይኮነት ሕጂ እውን ስለምንታይ ሓድነታዊ ደይትኸውን ኣብዚ ኩናት ምስ ተፈጥረ ዘሎ ስምዒታት ኣነ ርግፀኛ ዋላ ሚእቲ ካብ ሚእቲ እዚ ናብዚ ከይዲ ተዘይበልኩ ብዙሕ ሚልዮናት ሰባት ካብ ኢትዮጵያ ንገንፀል ክብሉ ከም ዝኽእሉ ግምት ኣለዎም ካብቲ ትረኽቦ ሓፈሻዊ እምነታት ማለት እዩ ትሪኦ ዋላ ኢትዮጵያ ቅድሚ ብፍላይ ኦሮሞ ኣነ ኢትዮጵያዊ ኮንኮን ኦሮሞ ይብለካ ፀኒሑ ማለት እዩ ኣብ ዓፋር ዘሎ ምስ ዓፋር ዝምድናታት ዘሎ ከምዚ ዓቢ ብዙሕ ሰባት ዝዛረቡ ኣለዉ ማለት እዩ ኣብ ናይ ኣምሓራ መፂኻ ከዓ ቀደም ካብ መነልክ ጀሚርካ ክሳብ ኣብይ ዘሎ ማለት እዩ ኣብቲ ኢትዮጵያ በቃ ከም ቻምፒዮን ናይ ኢትዮጵያዊ ሓድነት እዮም ኮይኖም ፀኒሖም ማለት ወይ ከዓ ከምኡ ገይሮም ዝርእይዎ ነይሮም ክሳብ መዓዝ ክሳብ ዝቐረባ ግዜ ማለት እዩ ዝቐረባ ግዜ ግን ንመጀመርያ ግዜ ምናልባት እቲ ኣብቲ ዝተሓለሉ ናይ ዝመስል ንኢትዮጵያ ዝተሰርሓ ትኽእል ኢትዮጵያ ገዲፍካ ነቲ ዞባዊ ናቶም ናይ ክልሎም ሓሳብ ናይቲ ምሓራ ዝብል ሓሳብ ክምዕብልካ ርኢና ኣለና ማለት እዩ እዚ ማለት ገዲፎሞ ማለት ጓንዮሞ ማለት ኣይኮኑ ናይቲ ናይ ኢትዮጵያ ሓሳብ ኣይኮንኩ ዘለኹ ግን ከም ናይ ቀደም ይኮነን ሕጂ እዚ ኣብ ግብሪ ከይፈትዎ ክእሉ እዮም ነዚ ሓሳብ እዚ ግን ኣብ ግብሪ ንባዕሎም ዝጋጨውሉ ዘለዉ ሓሳብ እዩ ንባዕሎም ተጋረብቲ ስልጣን ፖለቲካዊ ስልጣን ዘሎ ብሽፋን እዚ ሽፋን እዚ ብታሕቲ ኣሎ ምስ ኢትዮጵያ ምቕፃል ካብ ኢትዮጵያ ምፍላይ
ብጋሕዲ ዋላ እንተዘይረኣናዮ ማለት እዩ እቶም ሰባት ይፈላለዩ እቶም ፓርቲታት ፖለቲካል ፓርቲታት ኣብ ኢትዮጵያ ዘለዋ ሓንቲ ኣብኣተን ሕጂ ነፃነት ትግራይ እትብል ምስለን ዘይተጋጊ ኩለንተን ውድባት ብሄራዊ ትግራይ ምስ ደልዩ ብግልፂ ከዓ ዝዛረቡ ሃገር ክትከውን እዮም ዝደልዩ እቶም መንስያት ዘለዎ እንተን ውድባት ማለት ብዘይካ ናይ ሕወሓት ሓይሊ ገለገለ ሓልበይት ሰበስልጣን እውን ምናልባት ዘይክትግፍዎ ክእሉ ስቲል ኣብ ኢትዮጵያ ስለ ዘሎ እምበር እቲ ንሪኦ ዘለና ንሰምዖ ዘለና ኣብ ልቦም ክንምርምር ኣይንኽእል ኢና ግን እሱ እዩ ዘሎ ትግራይ ሃገር ክትከውን ከም ዝደልዩ ብዙሓት ዝዛረቡ እዮም እዚ ሓደ ኣሎ ተሪኦ ከም ትስኻው ትብሎ ዘለካ ብወገን ኣምሓራን ዓፋርን ካልእ ተወሳኺ መፅናዕቲ ዘድልዮ መስለኒ ወይ ተወሳኺ ምስማዕ ምርኣይ ዘድልዮ መስለኒ هو ጽባን ሕጂ ኣነ ንምንታይ ከም ጽደልየ እዚ ሕጂ ኦልሬዲ እቶም ኢትዮጵያውያን እውን ዝብልዎ ዘለዉ ስለ ዝኾነ ኢትዮጵያውያን ዝክኽርይዎም እዮም በቲ ሓሳብቲ ኖ ኣነ ከዓ ሓሳብ የቕሪበ ዘለኹ ስለዚ ምስቶም ዝኽሩ ኢሎም ኢትዮጵያውያን ገይሮም ተኽረኢለይ ፀገም የብለይን ናተይ ሓሳብ እዩ እዚ ማለት ኣብቲ ፖለቲካ ናይ ኤርትራ ሸነኽ ክመፅእ ከሎ ግን ግብራውነቱ ከምዚ ዓንቶይ ተንክፍ ኣቢልና ዝነበርና ኦልሬዲ እቲ ግብራውነቱ ኣብ ገፁ ዝኸይድ ዘሎ ይመስል ተኣፋፍኖት ኤርትራ ሽፍቲ ትገብር ዘላ ትመስል ምክንያቱ ወላ ኣብቲ ውሽጢ ናይቲ ሰብ ሓሳብ እንተዳሪእኻ ብዙሕ ግዜ ካብ ገለት ዘይ ኣርቲክል እዚኦም ዝፀሓፍኳ ምስ ረኣይኹም ተቆጣዓኒ ኤርትራዊ ኣይረኣኹን ኣለኹ ሳብ ሕጂቶም ዝረኸቡኒ ማለት እዩ ኣንኮራ ከዓ ማለት ሓቆም ማለት ኣብቲ ዝረኸቦስ ካብ መነሊክ ጀሚርካ ካብቲ በዓል ሃይለ ስላሴ ጀሚርካ ገለ ጀሚርካ በቃ እቲ ናይ ንኤርትራ ምግባጥ እዚ ከዓ ዘሎ ሕጂ ዘሎ ስርዓት ማለት እዩ ናይ ኢትዮጵያ ዓሰብ ዝብል ብዘይ ሕጋዊ ማለት እዩ መገዲ ምውሳድ ምግባጥ ተኮይኑ ተሓድነታዊ ዝበሃል ምእኩል ዝበሃል ቬሪ ሰንትራላይዝ ዝኾነ ኢትዮጵያ ማእከልነት ፖለቲካዊ ሓይሊ ዘለዎ መንግስቲ ኩሉ ግዜ ኣንጻር ናይ ኤርትራ ዝሓስብ ተኮይኑ ኤርትራ እንታይ ማለት ንክትድግፎ ንክትነብር ናይ ምንታይ ሞራላዊ ግዴታ ይክህልዋ ስለዚ ነቲ ንኢትዮጵያ ልካ ሓጊዝካ ኢትዮጵያ ሓንቲ ገበርካያ ንፅባሒቱ ንግሆ ናባኻ ትረት እንተዳ ኮይኑ ነቲ ዓንቶይ ዝበልና ህርፋን ዝሕድሶ እንተኮይኑ ስለምንታይ ኢኻ ትፅዕረሉ ማለት እዩ ሓደ እዚ ዘሎ ሕጂ እዚ ኣብ ንሕና ኣብቲ ፖለቲካዊ ውሳነ ንውስነሉ ደረጃ የለናን ኣብ ደገይና ዘለና ተዓዘብቲ ኢና ጥራይ ክንከውን ሕጂ ማለት እዩ ግን ንሕና ዋላ ንግበሮ ኣይንግበሮ ግን እቲ ኣንፈት እቲ ኩነታት ግን ዋላ ነቲ ብኤርትራ ዘሎ ስርዓት ህግደፍ ንሱ ነዚ ስጉምቲ እዚ ክወስዶ ናይ ምኽኣል ተኽእሎ ካልእ ኣማራፂኡ ግድን ማለት እንዳገደዶ ይኸይድ ኣሎ እንዳደርኾ ይኸይድ ኣሎ ክብል ይኽእል ማለት እዩ ንሕና ግን ኣይፀውጦን ኢና ግን ከም ኩሎም ሰባት እዞም ሰባት ንኣነ ስለ ፀሓፍክዎ ደይኮነ ካልኦት እውን ፀሓፍዎ ንሳቶም እውን ናይ ገዛ ርእሶም እውን ሓሳባት ኣለዎም ከምዚ ብምርኣይ ንፖሊስሳቶም ክፀሉ ከም ዝኽእል ርግፀኛ ኢና ናተይ እኳ ዋላ ተዘይኮነ ማለት እዩ ኣብዚ ሕጂ ክመፅእ ዝኽእል ንስኻ መዓዝ ክትፅሕፎ ጀሚርካ ዝብል ሕቶ እዩ ምክንያቱ ኣጋጣሚ ሕጂ ስለ ዝወፀት ኣብ ደገኻ ሕጂ ስለ ዝዝረብ ዘሎ ብገለ ሸነኽዶ ተረኺቦም ዝብል ግሩብ ሕቶ ክመፅእ ክእል እዩ ግን ንስኻ ኦፍኮርስ በይንኻ ከምዚ ገበርካዮ እየ ዝፈለጥ ኣነ መዓዝ ጀሚርካዮ ክንደይ ወሲዱልካ መዓዝ ንዕኦም ሂብካዮም ክንደይ ተፀቢኻ እስከ ንገረኒ እዚ ከም ስኬች ከም መጀመርያ ፅሕፎ ከለኹ ኣብ ቲንክ ኣብ ማስተርስ ዝገብር ነይሮ መስለኒ 2023 ምክንያቱ እቲ ናተይ ናይ ማስተርስ ዝገብሮ ዝነበርኩ ብዛዕባ ኤርትራ ጣልቃ ኣታውነት ኣብ ኩናት ናይ ኢትዮጵያ ገለ ዝብል እዩ ሕጂ ሽዑ ከፅንዕ ከለኹ ንዕኡ ነቲ ሪሰርች ነቲ ዝነበረ ሓሳባት ኣቐሚጠ ማለት እዩ ፅሒፈ ከም ሓደ ሰነድ ኣቐሚጠ ነይረ ኣብዚ ሓለፈ ግዜያት ክሪኦ ከለኹ እንዳማዕበልክዎ መፅየ ናብዞም ታሽም ናብዞም ድሆርን ከማን ካብ ዝሰዶ ከማን ወርሕ ኮይኑሎም ማለት እዩ ክሳብ ዝዕርዮ ክሳብ ዘብል ገለ ሓሳባትና ንቀያየር ማለት እዩ ስለዚ እቲ ሓሳባተይ ተዘይወሲዶም ላይ ሳይወሰድኩሎምን ግን ከዓ ሓበራዊ ሓሳብ እዩ እዚ ማለት ኣነ ዝውንኖ ንስኻ ትውንኖ ይኮነ ግን ቦልድ ኮይንካ ከምዚ ጌርካ ፅሙቕ ኣቢልካ ምፅሓፍ ንሓደ ዳይሬክሽን ምውሳድ ተዘይኮይኑ ምሂዘ ክብለካ ኣይክእልኒ ማለት እዩ ብዙሕ ሞከሲታት ተጠቒምካ ኣለኻ ኣዝዩ ብዙሕ ሞከሲታት ተጠቒምካ ኣለኻ ኩሉ ጠቂስካ ኣለኻ እቲ ሞከሲታት እዚ ንባዕሉ ዓብዪ ስራሕ ከም ዝተሓለፎ ዘረድእ ፅሑፍ እዩ መስለኒ 4 ደቂቃ ዝኸውን ፀኒሕና ኣለና ብሓንሳብ ካብ ዝተወሰኸ ሕቶ የብለይን እንድሕር ዝረስዕ ኮነ ትብሎ ወይ ክትጥቀሳሎ ትብሎ እንድሕር ኣለዎ ኮይኑ ግን ዕድል ክበካ ንዓኻ هو ሕጂ ኣብዚኣ እንታይ ክብል ደሊ ማለት እዩ ነቲ ሰብ ከምዚ ኣነ ኮነ ኢለ ኢትዮጵያ ክትብተን ገለ ዝደልዮ ናተይ ድሌት ኣይኮነን ዝኾነ ኣንኮራ ኣፍሪቃ ብምሉኡ ነቲ ከምዚ ናይ ኤሮጳዊ ዘሎ ምትሕብባር ገይሮም ክነብሩሉ ዝኽእሉ መንገዲ እምበር ክትበታተን ኣይደልየን ግን ግብራዊ ዘይኮነ ምንባር ብሓይሊ ረቃቂዕካ ኦልሬዲ ዝተፈላለየን ሕማቕ ዝኾነ ሰረት ዝሓዘን እንተኮይኑ ግን ምፍታሕ ኢኻ ትመርፅ ማለት እዩ ክፋትሓ ክእል ኣለዎን
ፍትሕ ሓደ ግዜ ፅቡቅ ኣይኮነን ግን እንታይ ደኣ ከም ምርጫ ትወስዶ ኢኻ ማለት እዩ ኣመራፂ የለን ሕጂ ካብቲ ፍትሕ ከዓ ምእንቲ ሰላማዊ ምእንቲ ክኸውን ብምባል ከዓ ለባማት የድልይዎ ብከምኡ መንገዲ ክውዳእ ትደልዮ ጋዕገልጠ ምእንቲ ከይፈጥር ማለት እዩ ሕጂ ኣብዚ እዚ ናተይ ድሌት ከምዘይ ምዃኑ ኣብ ክውንነት ተመርኪሰ ከም ፀሓፍክዎ ማለት እዩ ካልእ እውን ከምዚ ነቲ ካብ ከምዚ ዓይነት ምፍልላይ ፀገማት ከም ስቲል ኩሉ ግዜ ኣወንታዊ ጥራይ የምፅእ ማለት ከምዘይ ምዃኑ ክፈልጥዎም ክኽእሉ ኣለዎም ማለት እዩ ካብ ሱዳን ሳውት ሱዳን ክንመሃር ንኽእል ኢና ማለት እዩ ሳውት ሱዳን ኦፍኮርስ ብጎነ ተሓሊፉ ድሕራይ ግን ብሰላማዊ ሕጂ ሓንቲ ነገር ክርድኦ ዘለዎ ሰብ ንሕና ንኣብነት ኤርትራ ከም ክፋል ናይ ኢትዮጵያ ኮይና ጠረሽ ከምኡ ነይሩ ትስእሊ ማለት እዩ ድሓን ናብቲ ዝርዝር ክትዕ ከይኣተና ሕጂ ኤርትራ ክፋል ኢትዮጵያ እንተዳ ነራ 30 ዓመት ተዋጊኣ ኣላ ማለት እዩ 30 ዓመት ተዋጊኣ ግን ኣብ መጨረሻ ረፈረንደም እያ ገይራ ሰላማዊ ምፍትታን እያ ገይራ ምፍልላይ እያ ገይራ ሕጅስ ከም ዩጎዝላቪያ 30 ዓመት የሕሊፋ ማለት እዩ ሽዑ ድሕራይ ከዓ ኣብ ናይ ቸኮስሎቫኪያ ስታይል ተኸይዱ ማለት እዩ ስለምንታይ ከዓ ሕጂ 30 ዓመት ትውገድ ነበረ ስለምንታይ ብሓይሊ ኣኔክስ ዝገበርዋ ንኤርትራሲ ስለምንታይ ንሳተ ዘይገብርዋ ነይሮም ሽዑ ረፈረንደም ኣግቢሮሞ ነይሮም ተዝኾኑ ናብ ሓዲኡ ምኸደ 80 ዓመተ ምህረት ቃልሲ ህዝቢ ኤርትራ እውን ምስ ሓተተ ኤርትራ ብረፈረንደም ደረጃ ማለት እዩ ወይ ክፋል ኢትዮጵያ ክትከውን ወይ ሰሚ ኦቶኖሚ ዘለዋ ክትከውን ወይ ነፃነት ክትከውን ወይ ኢትዮጵያ ተሓብር ተባሂሉ ምርጫታት ተዋሂቡ ነይሩ እቲ ሓሳባት ኣብቲ ሽዑ ግዜ ሓደ መፅናዕቲ ነይሩ ዝተኻየደ ድሓር ሰማዕኹ ኣነ ዝረኣኽዎን ዘንበብክዎን 70 ሚእታዊት ካብ ህዝቢ ኤርትራ ናፅነት ደሊ ከም ዝነበረ ወፂኡ ነይሩ ሓደ ዝተገብረ መፅናዕቲ ነይሩ ወይ ዝተገብረ ድምፂ ነይሩ ዝተኣከበ ድምፂ ነይሩ ግን እቲ ድምፂ ንሱ ኣይተዘርግሐን ንነዊሕ ዓመታት 70 ሚእታዊት ግን ናፅነት ኤርትራ ይደሊ ከም ዝነበረ ኣሎ ዝተሰነደ ሰነድ ግን ኣይተዘርግሐን ሰብ እንታይ ይደሊ ኣይፈልጥን ኦኬ ያ ፅቡቅ ሓበሬታ ሕጂ ሪኢኻ ግን እቲ ዝሕቶ ዝነበረ ናይቲ ህዝቢ 20 ዓመት ተዋጊእካ ነርካ ሽዑ ማለት እዩ 20 ዓመት ተዋጋእካዮ ሰብ እሞ ከዓ ብመዓት ደም ክንድምንታይ ሰራዊት ነይርዎ ጀብሃን ሻዕብያን ማለት እዩ እቲ ግዜ ተጋላሕነት ኤርትራን ህዝባዊ ግንባርን መዓት ሰብ ነይርዎ እቲ ህዝብካ ይርእይዎ ነይሮም ምስኦም የለን እዚ ኩሉ እናሃለዎ ከሎ ምስ ቀረበልካ ወይ ከዓ ድሓን ፀኒሕካ ዋላ 85 ዓመተ ምህረት ደይተሓስበሉ ናብኡ ሕጂ እንታይ እዚ ኩሉ ግዜ ብሓይሊ ጨፍሊቕካ ናይ ምስማር ማለት እዩ እዚ ከዋፅእ ከም ደይክእል ኢትዮጵያ ካ ሕጂ ብሓይሊ ናብ ምጭፍላቕ ዘጋጠመ ሳዕብየን ናብ ኩናት ገፁ መሪሒ እውን ማለት እዩ ሕጂ እውን ከምኡ ዓይነት ሳዕብየናት ክፈጥር ይኽእል እዩ ስለዚ ኣነ እንታይ ኣድቮኬት ዝገብር ዘለኹ እዚ ምብታን ፅቡቅ ኣይኮነን ብሓድነት ክትከደሉ ኩሉ ትኽእሎ መንገዲ ትገብር ብዓመፅ ዘይኮነ ብሽዑ እንተደኣ ዘይከውን ኮይኑ ግን ብሰላማዊ ምፍታሕ ይሓይሽ እዚ ከዓ ንኸባብን ንርእስኻን ይጠቅም ዝብል ከም ምዃኑ መፅናዕታዊ ፅሑፍ ምዃኑ ኣብዚ ልዕሊ ኣን ዕስራታት ዘይተጋጌ ኣደኖ ክንደይ ምዃኑ እቲ መወከሲታት ሕጂ ዝርሲዕ ኣለኹ ብዙሕ መወከሲታት እየ ተጠቂመ ዘለኹ መፅሓፍቲ ናይ ኣካዳምያ መፅሓፍትን ገለን ማለት እዩ ስለዚ ብዙሕ ናተይ ጥራይሲ ከምዘይ ምዃኑ ክንፈልጥ ክንክእል ኣለና ማለት እዩ ካብኡ ሓሊፉ ዝኾነ ርእቶ ዝመፅእ ክቕበል ድልውየ ብትግርኛ ካብ ዝተኽኣለ መጠን ብዙሕ ሰብ እውን ከማ ሓቲቱ ስለ ዘሎ ብትግርኛ እውን ኣብ ዝቐረባ ግዜ ፅሒፈ ክዳለዋ ይፍትን እየ ብትግርኛ ከምዚ ኣካዳምያዊ ፅሑፍ ገለ ክፅሕፍ ገለ ቁርብ የሸግረካ እዩ ምክንያቱ ቃል ብቃሉ ነቲ ዝበልዎስ ትትርጉሞ እንዲኻ ከዓ መሊስካ ሕጂ መወከሲ እኳ ታሽም ተኾነት ነትናትካ ደሓን እዩ ነቲ ናቶም ኳ ክትርጉሞ ከለኻስ ገለ ታሽሙ ትርጉም ከይተጉድል ትፈርሕ ስለዚ ብፅኑዕ ኢኻ ክትሪኦ ዘለካ ግን ክሰዳየ ክፍትን እየ ማለት እዩ ሆፍሊ ፅቡቅ ኣብዚ ዝሓለፈ ክልተ ወርሒ ይኸውን መስደር ዓንዲ ብርሃን ሓንቲ ፅሑፍ ተቐሪቡ ነይሩ ጉዱሳት ኤርትራውያን ከማን ሓደ መፅናዕታዊ ፅሑፍ ኣቕሪቦም ኣለዉ ማለት ንተጠቃምነት ባሕሪ ዝምልከትን ኢትዮጵያን ኤርትራን ዝምልከት ፅሑፍ ኣቕሪቦም ኣለዉ እሶም ብቋንቋ ትግርኛ ዓረብ እንግሊሽ ኣምሓርኛ እውን ኣቕሪቦም ኣለዉ ንኩሉ ክባፃሕ ኢሎም ማለት እዩ ናይ ኣምባሳደርካ ትግርኛን እንግሊሽን ኣቕሪብዎ ኣሎ እስኻ ከዓ ንሰብካ ምሰል ተማወት ኢኻ ቃላትን ሓረጋት ናብ ትግርኛ እስኻ ደራሳይካ ባዕልኻ ثانك يو يا قبره مهنيات بزح حساب كمان حتى تاع فلطوني ولا لايك هاي قبروني يردون سلازي خون تاي تبل كم زلا حقهم مالتي شري قبروني فلطوني سلازي خون اجن يا I will do my best yeah thank you هذا اللي سلا بركت خاص اللي دخامك لومي ودي له خانه يغني لي نجزي خانه احسن صغا ونتزعدم كاني